ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 28 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንድታቱ ድማ እፍልም። ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ክወርዱ ጀሚሮም። ሃገራዊ ማሕበር ሓርበኛታት ስንኩላን ኲናት ሻውዓይ ምዱብ ኣኼባ ማእከላይ ባይቶ ኣብ ባረንቱ ኣቃኒዑ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ዓቕሚ ኣባላቱ ንምዕባይ ስልጠና ወዲቡ። ኣብ ቀዳማይ መንፈቕ 2023 ንግዳዊ ልውውጥ ምስ ሃገራት ኣፍሪቃ ብ35 ሚእታዊት ከም ዝዓበየ መንግስቲ ሩስያ ሓቢሩ። ማሊ ከም ወግዓዊ ቋንቋ ክትግልገለሉ ንዝጸንሐት ቋንቋ ፈረንሳ ብመበቆላውያን ቋንቋታት ክትትክኦ ወሲና። ሚኒስትሪ ምክልኻል ጃፓን ኣብ ባጀት ምክልኻል ወሰኽ ክግበር ናብ ባይቶ ሕቶ ኣቕሪቡ። ተምሃሮ 11 ክፍሊ ዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ብ24 ሓምለ ንሳዋ ምውራዶም ዝዝከር እዩ። ተምሃሮ ዞባ ማእከል ድማ ሎሚ ክወርዱ ጀሚሮም ኣለዉ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ተምሃሮ 11 ክፍሊ ዞባ ማእከል ኣብ ዓመተ ትምህርቲ 2023 2024 ኣብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ንምቕጻልን ኣብ መበል 36 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ ዓርቢ 28 ሓምለ ናብ ሳዋ ክወርዱ ጀሚሮም። ካብዞም ኣብ ቀዳማይ እብረ ዝተበገሱ እተን 58 ሚእታዊት ደቂ ኣንስትዮ ምዃነን ዝሓበረ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮውሃንስ ሰለሙን፣ ዝተረፉ ዝመጽእ ሰሉስ 1 ነሓሰ ከም ዘርክብዎም ገሊጹ። ብሓደ ግዜ ክኸዱ ስለ ዘይክእሉ ኣብ ክልተ ጉጅለ እዮም ተፈልዮም ዘለዉ። እዚኦም እቶም ቀዳማይ ጉጅለ እቶም ናይ ገጠር ናይ ሰለስቲአን ንኡሳን ዞባታት ኣብ ገጠር ዘለዋን ካልኦት ድማ ኣብዚ ወሰናስን ናይዚ ከተማ ዘለዋ በዓል ቤት ትምህርቲ ካልኣይ ደረጃ ሓርነት፣ ድያእ፣ እንደገና እዚኣ ሓላይ፣ ሰምበል፣ እዚአን ካብ ርሑቕ እውን ዝመፁ ቆልዑ ስለ ዘለዎም ኣብኡ ምናልባሽ ኣብ ምምፃእ ንከይዳናጎዩ ካልኣይ ዕድል ተረኸቡ ኢልና ኢና ብከምኡ እቲ መደብ ገርናዮ ዘለና። እቶም ካልኦት ድማ እዘን ናይ ማእከል ዘለዋ ካልኣይ ጉጅለ ዕለት 1 ወርሒ 8 ድማ ክኸዳ እየን። ተምሃሮ ከካብ ቤት ትምህርቶም ኣብ ዝተበገስሉ ንኤሪና ኣብ ዝሃብዎ ሓበሬታ፣ ኣብ ትምህርቶም ንኽዕወቱ እኹል ምድላዋት ገይሮም ከም ዘለዉ ብምግላጽ፣ ከም ቀዳሞት ሰራሕቲ ቅያ ኣሕዋቶምን ኣሓቶምን ብኹሉ መዳይ ብቕዓቶም ክብ ንምባል እውን ድልዋት ምህላዎም ኣረጋጊጾም። ሎሚ ናይ መበል 36 ዙርያ ግቡኣይ ክፍጽም፣ ትምህርተይ ናይ ግሬድ 12 ትምህርተይ ከኣ ክቕጽል ስለ ዝኸይድ ዘለኹ ብጣዕሚ ሕጉስቲ፣ ምድላዋተይ ሙሉእ፣ ንወለደይን ንመዛኑነይን ከኣ ከሐጉስ፣ ግቡኣይ ክፍጽም፣ ሃገረይ ከገልግል ከኣ ከይድ ኣለኹ ማለት እዩ። ፍረ ጻማ ናይ ኩሉ ጻዕሪ ዝገበረ ዜጋ ክትፈድዮ ብጣዕሚ ዓቢ ስራሕ ክጽበየና እዩ፣ ዓቢ ስራሕ ክጽበየና እዩ። ስለዚ እቲ ንሰርሖ ስራሕ ቀሊል ኣይክኸውን እዩ። ምሽ ኣብዚ ከለኻ ትግምቶ ኢኻ ገለ። ሕጂ እቲ ትሰርሖ ኣብኡ ከይድካ ድማ ኣበርቲዕካ ምስ ትሰርሓሉ ፍረ ጻማ ዘይትረኽበሉ መገዲ የለን። ስለዚ ንስኹም መሪቕኩም ኣፋንዉና። ኣብ ኩሉ ምድላዋት ደድልየኒ ንትምህርቲ ይኹን ገለ ንኹሉ ተዳልየ ኣለኹ ብጽቡቕ። እንሻኣላህ ከኣ ነጥቢ ሒዝና ክንመጽእ ከኣ ተስፋ ንገብር። ድርብ ረብሓ ንዘለዎ ዕላማ ይብገሱ ከም ዘለዉ ኣጸቢቖም ከም ዝግንዘቡ ዝጠቐሱ እቶም ተምሃሮ፣ ብፍቕርን ስኒትን ንኽልቲኡ ብኣድማዕነት ንምፍጻም ኣበርቲዖም ከም ዝነጥፉ ሓቢሮም። ወለዲ ብወገኖም፣ ደቆም ፍልጠትን ሞያን ሰኒቖም ኣብ ትምህርቶም ክዕወቱ ኩሉ ዝከኣሎም ጻዕርታት ክገብሩን እሙናት ወረስቲ ሕድሪ ሰማእታት ንክኾኑ ብንቕሓት ከዳልውዎምን ከም ዝጸንሑ ብምጥቃስ፣ ብኹሉ መዳዮም ዕዉታት ኮይኖም ክምለሱ ዘለዎም ተስፋ ገሊጾም። ሳዋ ንደቅና ናይ ብሓቂ ትምህርቲ ትህብን ኣብ ጽቡቕ ተብጽሕን ምዃና ይገልጽ። ኣርባዕተ ሰብ ሰዲደ ኣለኹ። ሕጂ ድማ እንሻላ ብሰላም ክመጹለይ፣ በጺሖም ሰላም ክመጹ ክነፍዑለይ ይጽበ። ራብዓይቲ እዚኣ ኩሎም ደቀይ ብሰላም ከይዶም ብሰላም ተመሊሶም ኣብ ቦታኦም በቲ መንግስቲ ዘፍቀደሎም ኣብ ቦታኦም ኣለዉ። እዞም ሕጂ ዘፋንዎም ዘለኹ ደቅና ኩሎም ድማ እዞም ብምሉእ እዞም ዝወርዱ ዘለዉ ናይ ደቅና ድማ ከምቲ ናይ ቀደሞም ብሰላም ከይዶም ብሰላም መጺኦም ተዓዊቶም ንመንግስቶም ከገልግሉ ኣነ ምሉእ ሓጎስ ኣሎኒ። ንሳቶም ከኣ ናህና ኣሰር ተኸቲሎም ነቲ ንሕና ዘጽናሕናሎም ነገር ኣክንዳና ኮይኖም ክቕጽልዎ፣ ልምዕትን ሕፍርትን ስጥምትን ሃገር ክምስርቱ፣ ነብሶም ከማዕብሉ፣ ኣብኡ ከይዶም ከኣ ፍልጠትን ሞያን ዓጢቖም ክምለሱ ከም ዘለዎም፣ ሃገራውነቶም ኮስኪሶም ክመጹ ከም ዘለዎም ክምዕርን ከረድእን ጸኒሐ። ነዚ ተቐቢሎም እዮም ከኣ ነዚ ወፍሪ ዝኸድዎ ዘለዉ ማለት እዩ። ግዝያዊ ሓላፊ ኩባንያ መጓዓዝያ ሓራት ኣቶ ንጉሰ ገብረ እግዚኣብሄር ብወገኑ፣ ተምሃሮ ክሳብ ሳዋ ብትራፊክ ተዓጂቦም ከም ዝኣትዉ ኣረጋጊጹ። ነተን መካይንን ነቲ ድሕነትን ልዕሊ ዓቐን ጽዕነት ይቐርብ ስለ ዘሎ፣ ምጥን ዝበለ ቀሪቦም ክመጹ። ሓደ ሰለስተ ኣርባዕተ ሳንጣ ሒዙ እዩ ከም እትሪኦ ዘለኻ። እቲ ወላዲ ካብ ዘምጸምጺ ይቕርብ ኣሎ። ንሕና እውን እቲ ንብረት ስለ እተገዝአ ንኸይተርፍ ከኣ ክንጽዕኖ ንግደድ ኣለና። ከም እትሪኦ ዘለኻ እዩ እቲ ብዝሕን ጽዕነት ልዕሊ ዓቐን ኮይኑ ኣሎ። ስለዚ ወለዲ ምጡን፣ መንግስቲ ሙሉእ ቀረብ፣ ሙሉእ ኣስቤዛ፣ ንምግቢ ይኹን ንመደቀሲ ይኹን ኩሉ ኣዳልዩ ስለ ዘሎ፣ እቲ ወላዲ እዚ ምዃኑ ፈሊጡ እቲ ዝሰዶ ንብረት ብመጠኑ ክኸውን ክኽእል ኣለዎ። ኣብ ዓመተ ትምህርቲ 2022 2023 ኣብ መበል 35 ዙርያ ሃገራዊ ኣገልግሎት ካብ ዝተሳተፉ ተምሃሮ 32.6 ሚእታዊት ናይ ዲግሪን ዲፕሎምን ነጥቢ ከም ዘመዝገቡ ዝዝከር እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዓቕሚ ማሕበር ብምድልዳል ንኣባላት ዝሓሸ ዕድላት ስራሕ ንምፍጣር ኣበርቲዑ ክሰርሕ ምዃኑ ብ23 ሓምለ ኣብ ከተማ ባረንቱ ኣብ ዝተኻየደ ሻውዓይ ምዱብ ኣኼባ ማእከላይ ባይቶ ገሊጹ። ዕላማ እቲ ዑደት እውን ዘጠቓለለ ኣኼባ፣ ኣባላት ባይቶ ንዝሰላሰል ንጥፈታት ብኣካል ተዓዚቦም ዝውጠኑ መደባት ንምዕዋት ሓገዝቲ ሓሳባት ንምቕራብ ምዃኑ ዝሓበረ ሓላፊ ክፍሊ ውደባን ሓበሬታን ኣቶ መሓመድ ኑር እድሪስ፣ ማሕበር ኣብ ገጠራት ንዝነብሩ ስንኩላን ምስ ሕርሻ ዝተኣሳሰር ዕድላት ዳግመ ምጥያስ ንምፍጣር ብመልክዕ ልቓሕ ወፊሩ ዘሎ ገንዘብ ንምምላስ ጻዕርታቱ ከም ዘሐይል ኣብሪሁ። ኣቶ መሓመድ ኑር ኣስዒቡ፣ ወርሓዊ ክፍሊት ኣባልነት ተደራሪቡና ብዝብል ምኽንያት ካብ ማሕበር ዝረሓቑ ኣባላት ንምምላስ ዝወጸ መደብ ንምዕዋት ንቑሕ ተሳትፎን መረዳእታን ክህሉ ኣዘኻኺሩ። ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጽዮን ብወገኑ፣ ቁጠባዊ ዓቕሚ ኣባላት ንምምሕያሽ ማሕበር ኣብ መፍረ ንህቢ፣ ምግፋፍ ዓሳ፣ ምርባሕ ጥሪትን ናይ ጸባ ከብትን ልምዓት ጀራዲን ከምኡውን ንኣሽቱ ቁጠባዊ ንጥፈታት ዝተዋፈሩ ኣባላቱ ናይ ልቓሕ ዕድላት ከም ዘርሓወ ብምሕባር፣ ውጽኢቱ ኣተባባዒ ስለ ዝኾነ ብዝለዓለ ከም ዝድፈኣሉ ኣብሪሁ። ኣብ ቀዳማይ መንፈቅ 2023 ን102 ኣባላት ልዕሊ 1.2 ሚልዮን ናቕፋ ሓድሽ ልቓሕ ከም እተዓደለ፣ ብጠቕላላ ድማ ኣስታት 22 ሚልዮን ናቕፋ ናብ 1600 ኣባላት ተዘርጊሑ ከም ዘሎ ዝጠቐሰ ኣቶ ኣብርሃም፣ ካብዚ 1.5 ሚልዮን ናቕፋ ጥራይ ተመላሲ ከም እተገብረ ብምሕባር፣ ኣባላት ኣብ ምምላስ ዕዳ ብንቕሓት ክዋስኡ ኣተሓሳሲቡ። ኣባላት ማእከላይ ባይቶ ድማ ዓማዊል ዕቤቶም ከረጋግጹን ዕድኦም ብኣጋ ክመልሱን ዕቱብ ጻዕሪ ከካይዱ፣ ርክባቶም ምስ ማሕበር ኣሐይሎም ድማ ተጠቀምቲ ዝፍጠር ዕድላት ክኾኑ ከም ዝግባእ ተላብዮም። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ካብ 16 ንኡስ ዞባታት ንዝተዋጽኡ 52 ክኢላታት ጥዕና እንስሳ ዓቕሞም ንምዕባይ ስልጠና ወዲቡ። ወኪል ኤሪና ሃብቶም ብርሃን ንዘዳለዎ ጸብጻብ ሳምራዊት ሊቭዮ ከተቕርቦ እያ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ካብ 16 ንኡሳን ዞባታት ንዝተዋጽኡ 52 ክኢላታት ጥዕና እንስሳ ዓቕሞም ክብ ንምባል ዝዓለመ ስልጠና ካብ 15 ክሳብ 19 ሓምለ ኣብ ተሰነይ ወዲቡ። እቲ ስልጠና ካብ እንስሳታት ናብ ሰብ ዝመሓላለፉ ሕማማት ኣብ ምቁጽጻር፣ ዝምድናታት ሕማማት እንስሳ ዘገዳምን ዘቤትን ብግቡእ ኣብ ምጽናዕ፣ ብሓረስቶት ዝካየድ ባህላዊ ፈወሳ እንስሳ ከመይ ከም ዝመስል ኣብ ምልላይ፣ ከምኡ እውን ኣገዳስነት ክታበት እንስሳ ኣብ ዝብሉ ዛዕባታት ዘተኮረ ምንባሩ ሓላፊ ኣሃዱ ጥዕና እንስሳ መንእሰይ ሳሙኤል ክፍለጽዮን ሓቢሩ። መምህር ኣብ ኮሌጅ ሕርሻ ሓመልማሎን ክኢላ ባህላዊ ፈወሳን በረኸት ሃብታይ ድማ፣ ሓረስቶት ብልምዲ ዘካየድዎ ፈወሳ ብስነ-ፍልጠታዊ መንገዲ ተሰንዩ ኣብ ኣገልግሎት ንኸውዕል ምትሕብባር ክኢላታት ዘመናውን ባህላውን መድሃኒታት ኣገዳሲ ምዃኑ ገሊጹ። ሓደ ካብ ቀንዲ ጸገማት ባህላዊ ፈወሳ እንስሳታት እቶም ኣፍልጦ ዘለዎም ብዕድመ ዓበይቲ ኣብ ርእሲ ምዃኖም፣ ዝኾነ ሰነድ ይኹን ጽሑፍ ይገድፉ ስለ ዘየለዉ፣ ብግቡእ መጽናዕትን ስነዳን ክካየደሉ ድማ ኣተሓሳሲቡ። ኣብ ኮሌጅ ሕርሻ ሓመልማሎ ተሓጋጋዚ መምህር ሕክምና እንስሳ ኣቶ ዓሊ ኢብራሂም ብወገኑ፣ ካብ እንስሳ ናብ ሰብ ዝመሓላለፉ ሕሙማት ንምቁጽጻር ሰብ ሞያ ሕርሻ ንዝወሃቦም መምርሒታት ብግቡእ ከተግብሩን ኣፍልጦ ሓረስቶት ክብ ንምባል ክነጥፉን ብምዝኻር፣ ሕማም ዕቡድ ከልብን ብሩሴላን ንምጥፋእ ሓበራዊ ጻዕሪ ክዓዝዝ ጸዊዑ። ኣብ መወዳእታ፣ ሓላፊ ጨንፈር ሃብቲ እንስሳ ዞባ ጋሽ ባርካ ኣቶ ተኽለዝጊ ተኪኤ፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምግታእ፣ ስድራ ቤታት ብዘይ መደብ ኣኽላባት ከዕብያ ከም ዘይብለን፣ ፋሉላት ኣኽላባት ዝውገድሉ ኩነታት ክፍጠር፣ ከምኡ እውን ሞያውያን ሃብቲ እንስሳን ጥዕና እንስሳን ተረኦም ከዕብዩ ተላብዩ። ኣብ ዞባ ዓንሰባ ጥዕና እንስሳ፣ ብቑልን ኣከባብን ብምርግጋጽ ውሕስነት ጥዕና ሕብረተሰብ ንምውሓስ ዝዓለመ ዘተ ተኻይዱ። ወኪል ኤሪና ተስፋንኪኤል ገብረየሱስ ንዝለኣኾ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ዞባ ዓንሰባ ጥዕና እንስሳ፣ ብቑልን ኣከባብን ብምውሓስ ጥዕና ሕብረተሰብ ንምርግጋጽ ዝዓለመ፣ ምምሕዳር ዞባ ምስ ሚኒስትሪታት ጥዕና፣ ሕርሻ፣ መሬትን ማይን ኣከባብን ተወሃሂዱ ዝወደቦ ዘተ፣ ብ20ን 21 ሓምለ ኣብ ከረን ተኻይዱ። ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጼን ግርማይ፣ ካብ እንስሳ ናብ ሰብ ዝመሓላለፉ ሕማማት፣ ከምኡውን ሓደጋታትን ብከላ ኣከባብን ብምቁጽጻር ውሑስ ጥዕና ንምርግጋጽ ውሁድ ጻዕሪ ናይ ኩሎም ኣካላት ክዓዝዝ ኣዘኻኺሩ። ሓላፊ ጨንፈር ሚኒስትሪ ጥዕና ዶክተር ሄኖክ ጸሃየ ብወገኑ፣ ብደረጃ ዓለም ዝረኣዩ ዘለዉ ለበዳዊ ሕማማት፣ ተጻዋርነት ኣብ መድሃኒት፣ ከምኡውን ዓለማዊ ዋዒ ዘስዓቦ ምልውዋጥ ክሊማ፣ ዓበይቲ ብድሆታት ኮይኖም ምህላዎም ብምሕባር፣ ናይ ምምካቶም ዕማም ይጽናሓለይ ዝበሃል ከም ዘይኮነ ኣገንዚቡ። ነዚ ክውን ንምግባር፣ ብደረጃ ሃገር ካብ 2022 ክሳብ 2026 ናይ 5 ዓመት ስትራተጂካዊ ውጥን ተዳልዩ ከም ዘሎ ብምሕባር፣ ዕላማ እቲ ዘተ ቀዳማይ ንምክልኻል፣ ካልኣይ ምስ ዘጋጥም ኣለሊኻ ቅልጡፍ ግብረ መልሲ ንምሃብ፣ ሳልሳይ ድማ ዳግም ከይክሰት ስጉምቲ ዝውሰደሉ መገዲ ንምንዳይ ከም ዝኾነ ሓቢሩ። ኣብቲ ዘተ፣ ንሓፈሻዊ ዓለምለኻዊ ሕግታት ጥዕና፣ ውሁድ ክትትል ለበዳዊ ሕማማት፣ ሓለዋ ጥዕና እንስሳን ብቑልን፣ ከምኡውን ምሕደራ ኣከባብን ውጥን ንጥፈታት ውሑስ ጥዕናን ዝምልከት መግለጺታት ብክኢላታት ቀሪቡ። ተሳተፍቲ ኣብ መወዳእታ፣ ኣፍልጦ ሕብረተሰብ ኣብ ዕቃበ ኣከባቢ ንምምራኽ ብዕቱብ ክስራሕ፣ ብዘይሕጋዊ መገዲ ንዝኣትዉ ዕሹጋት መግብታትን መድሃኒታትን ቁጽጽር ክግበረሎም፣ ኣብ ኣጠቓቕማ መድሃኒት ሰባት፣ እንስሳን ዘራእትን ዝረአ ሸለልትነት ክውገድ ዝብልን ካልእን ርእይቶታት ኣቕሪቦም። ጸሓፊ ህግደፍ ኣብ ዞባ ዓንሰባ ኣቶ ሃይለ ተወልደብርሃን ኣብ ዝሃቦ መዛዘሚ ቃል፣ ብሰንኪ ግጉይ ኣጠቓቕማ ጸጋታት፣ ኣብ ጥዕና ኣከባቢ ብሓፈሻ፣ ኣብ ጥዕና ደቂ ሰብ ድማ ብፍላይ ከቢድ ጸገማት ይስዕብ ስለ ዘሎ፣ ዝዝውተር ሜላታት ኣጠቓቕማ ውሑስን ዘላቕነት ዘለዎን ንኽኸውን ኩሉ ዝምልከቶ እጃሙ ከበርክት ኣተሓሳሲቡ። ኣብ ንኡስ ዞባ ናቕፋ ኣፍልጦ ህዝቢ ኣብ ሕግን ጎዳእቲ ልምድታትን ብምዕባይ ተረኡ ኣብ ምግታእ ገበናትን በደላትን ምቅላዕ ገበነኛታትን ክብ ንምባል ዝሕግዝ ኣስተምህሮ ተወዲቡ። ኣዛዚ መደበር ፖሊስ ንኡስ ዞባ ናቕፋ ተለንተ ተኽለ ሃይለ ብዛዕባ ንጥፈታት ኮማዊ ፖሊስን ኣገዳስነቱ መርዓ ትሕቲ ዕድመን ክሽቦን ሳዕቤናቱን ዝምልከት መብርሂ ድሕሪ ምሃብ፣ ንምውጋዱ ብውህደት ክስራሕ ጸዊዑ። ሕብረተሰብ ብፍላጥ ይኹን ብዘይፍላጥ ሕጊ ንዝጠሓሱ፣ ኣብ ልዕሊ ንብረት ህዝብን መንግስትን ጉድኣት ንዘውረዱን ሰላምን ርግኣትን ከባቢ ንዝህውኹን ናብ ሕጊ ንምቕራብ ዓቲቡ ክሰርሕ ድማ ተላብዩ። ሓላፊት ሃማደ ኣብቲ ንኡስ ዞባ ወይዘሮ ራየት ዑስማን ብግደኣ፣ ሃሰይቲ ልምድታት ንምውጋድ ክካየድ ዝጸንሐ ኣብ ምብራኽ ንቕሓት ዘተኮረ መደባት ውጽኢታዊ ምዃኑ ጠቒሳ፣ ጥዕናዊ፣ ማሕበራዊ፣ ቁጠባውን ስነ ኣእምራውን ዕቤት ደቂ ኣንስትዮ ዘዳኽም ተርእዮ መሊኡ ክሳብ ዝጠፍእ እቲ ዕማም ብውህደት ክስርሓሉ ኣተሓሳሲባ። ኣካያዲ ስራሕ ንኡስ ዞባ ናቕፋ ኣቶ መሓመድ ዓሊ ሸልዕ ድማ፣ ፖሊስ ብዘይ ምትሕብባር ህዝቢ ኣብ ስርሑ ከድምዕ ስለ ዘይክእል፣ ቅልጡፍን እዋናውን ሓበሬታ ኣብ ምሃብ ምትሕብባሩ ከዕዝዝ ጸዊዑ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕረዚደንት ሩስያ ቭላድሚር ፑቲን ኣብ ቀዳማይ መንፈቕ 2023 ንግዳዊ ልውውጥ ምስ ሃገራት ኣፍሪቃ ብ35 ሚእታዊት ከም ዝወሰኸ ኣፍሊጡ። ፕረዚደንት ፑቲን ነዚ ዝሓበረ ጎኒ ጎኒ እቲ ትማሊ 27 ሓምለ ኣብ ከተማ ሴንት ፒተርስበርግ ዝተኸፍተ ካልኣይ ዋዕላ መራሕቲ ሩስያን ኣፍሪቃን ምስ ፕረዚደንት ሕብረት ኣፍሪቃ ኮይኑ ዘገልግል ዘሎ ፕረዚደንት ኮሞሮስ ኣዛሊ ኣሱማኒን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋክን ኣብ ዘካየዶ ስሉሳዊ ርክብ እዩ። ንግዳውን ቁጠባውን ዝምድናታት ሩስያን ሃገራት ኣፍሪቃን ብለበዳ ኮሮና ቫይረስ ምስ ዝፈጠሮ ብድሆታትን ዘይሕጋዊ እገዳታት ሃገራት ምዕራብን ከይተዓግተ ዕብየት ከም ዘመዝገበ እዩ ፕረዚደንት ፑቲን ገሊጹ። ኣብ ዝሓለፈ ዓመት እቲ ብድሆታት ኣብ ቦትኡ እንከሎ፣ ንግዳዊ ልውውጥ ናብ ኣስታት 18 ቢልዮን ዶላር፣ መጠን ሰደድ እኽሊ ኣብ 2022 ድማ ናብ 4.7 ቢልዮን ዶላር ክብ ምባሉ ናይዚ መርኣያ ከም ዝኾነ ወሲኹ ሓቢሩ። ፕረዚደንት ፑቲን ኣብ መኽፈቲ ካልኣይ ዋዕላ ሩስያን ኣፍሪቃን ኣብ ዘስምዖ መደረ፣ ዝምድናታት ምስ ሃገራት ኣፍሪቃ ንምሕያል ብወገን ሃገሩ ንዘሎ ድልየትን ድልውነትን ኣነጺሩ እዩ። ማሊ ኣብ 1960ታት ናጽነታ ካብ እትጎናጸፍ ጀሚራ ከም ወግዓዊ ቋንቋ ክትግልገለሉ ንዝጸንሐት ቋንቋ ፈረንሳ ብ13 መበቆላውያን ቋንቋታት ናይ ምትካእ ስጉምቲ ወሲዳ። እዚ ውሳነ እዚ ብ18 ሓምለ ኣብ ዝተኻየደሉ ረፈረንደም 96.9 ሚእታዊት ደገፍ ኣብ ዝረኸበ ዝተመሓየሸ ሕገ መንግስቲ እዩ ሰፊሩ ዘሎ። እቲ ስጉምቲ ንዝምድና ማልን ፈረንሳን ከም ዝጸልዎ ርዱእ እኳ እንተኾነ፣ ኣብ ምውሓስ ልኡላውነት፣ ግዝኣታዊ ሓድነትን ክብረትን ማሊ ግን ወሳኒ ተራ ከም ዝህልዎ እዮም ተንተንቲ ህልው ኩነታት ዝገልጹ። መንግስቲ ማሊ ነዚ ስጉምቲ ዝወስድ ዘሎ፣ ፈረንሳ ኣብ ዞባ ምዕራብ ኣፍሪቃ ብእተካይዶ ወተሃደራዊ፣ ቁጠባውን ንግዳውን ምትእትታው ህዝባዊ ጽልኣት ናብ ዝለዓለ ጥርዙ በጺሑ ከም ዘሎ ኣብ ዝቃላሕሉ ዘሎ እዩ። ኣብ ማሊ ኣስታት 70 መበቆላውያን ቋንቋታት ከም ዘለዉ ዝጠቕሱ ጸብጻባት፣ ኣብ 1982 መንግስቲ ኣፍልጦ እኳ እንተሃበን፣ ወግዓዊ ቋንቋ ግን ፈረንሳ እዩ ኮይኑ ጸኒሑ። ግዳማዊ ወተሃደራዊ ምትእትታው ካብ ቀንዲ ጠንቂ ጸጥታዊ ቅልውላው፣ ምጫሕ ሽበራውያን ከምኡውን ማሕበረ ቁጠባዊ ውድቀት ዞባ ምዕራብ ኣፍሪቃ ኮይኑ ምጽንሑ እዮም ተንተንቲ ህልው ኩነታት ዝሕብሩ። ሚኒስትሪ ምክልኻል ጃፓን ኣብ ባጀት ምክልኻል ወሰኽ ብምግባር ናይ ነፍሲ ወከፍ ነፍሰ ምክልኻል ድልውነት ንምርግጋጽ ከምኡውን ኣብ ምውሓስ ዞባዊ ጸጥታ ዘሎ ተሳታፍነት ክብ ንምባል ናብ ባይቶ እታ ሃገር ሕቶ ኣቕሪቡ። እቲ ሚኒስትሪ ኣብ መግለጺኡ፣ ድሕሪ ካልኣይ ኲናት ዓለም ዝዓበየ ፈተናን ጸጥታዊ ስግኣትን የንጸላሉ ከም ዘሎ ብምጥቃስ፣ ንሰራዊት እታ ሃገር ብዘመናዊ ኣጽዋር ናይ ምድልዳሉ መስርሕ ክካየድ ጸዊዑ። ሰሜን ኮርያ እትፈጥሮ ጸጥታዊ ስግኣት ንሃገራዊ ድሕነት ጃፓን ዝዓበየ ስግኣት ኮይኑ ከም ዘሎ ዝጠቐሰ እቲ ሚኒስትሪ፣ ንምብድሁ ዘኽእል ዓቕሚ ምህናጽ ይጽንሓለይ ዘይበሃለሉ ጉዳይ ምዃኑ ሓቢሩ። ቻይና ኣብ ዞባ ኢንዶ ፓሲፊክ ተካይዶ ዘላ ወተሃደራዊ ንጥፈታት እውን ንሃገሩ ስትራቴጂካዊ ብድሆ ምዃኑ ዝገለጸ ሚኒስትሪ ምክልኻል ጃፓን፣ ሰራዊት ቻይናን ሩስያን ኣብ ባሕሪ ጃፓን ዘካይዶ ሓበራዊ ወተሃደራዊ ልምምድ ነቲ ስግኣት ዘጉልሕ ምዃኑ ኣረዲኦም። እናዓበየ ዝኸይድ ዘሎ ወተሃደራዊ ምትሕብባር ልምምዳትን ኣሜሪካ፣ ደቡብ ኮርያን ጃፓንን ዝለዓለ ጸጥታዊ ስግኣት ምዃኑ እትጠቅስ ሰሜን ኮርያ ብወገና፣ ከም መልሰ ግብሪ ተኸታታሊ ፈተነታት ዘመናዊ ኣጽዋር ከተካይድ ምጽንሓ ይፍለጥ። ጃፓን እተካይዶ ምድልዳል ወተሃደራዊ ዓቕሚ ካብ ጎረባብቲ ሃገራት ደቡብ ኮርያ፣ ቻይናን ሰሜን ኮርያን ተሪር ተቓውሞታት ክገጥሞ ምጽንሑ ይግለጽ። ምትፍናን እስራኤልን ፍልስጤምን ብኣሰካፊ ደረጃ ኣብ ዝዓርገሉ ዘሎ እዋን፣ ምንቅስቓስ ሓማስ ኣብ ልዕሊ ዕላማታት እስራኤል መጥቃዕትታት ሮኬት ኣካይዱ። እዚ ትማሊ 27 ሓምለ ዝተኻየደ መጥቃዕትታት መልሰ ግብሪ ናይቲ እስራኤል ኣብ ልዕሊ ፍልስጤማውያን ነበርቲ ወሽመጥ ቓዛን ምዕራባዊ ገማግምን ተካይዶ ዘላ ቀጻሊ ተጻብኦታት ምዃኑ እቲ ምንቅስቓስ ኣፍሊጡ ኣሎ። በቲ መጥቃዕትታት ኣብ ህይወት ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ፣ እቲ ፍጻመ ኣብ መንጎ ክልቲኡ ወገን ንዝጸንሐ ምትፍናን መሊሱ ኣኽሪርዎ ኣሎ። እስራኤል ነቲ ዝተኻየደላ መጥቃዕትታት ተሪር ምላሽ ከም እትህበሉ ብኣግኡ ሓቢራ ኣላ። ሓይልታት ጸጥታ እስራኤል ኣብ ፈለማ መዓልታት ናይዚ ወርሒ እዚ ኣብ ከተማ ጀኒን ብዘካየድዎ ስርሒት 12 ፍልስጤማውያን ከም እተቐትሉን ልዕሊ 140 ከም ዝቖሰሉን ጸብጻባት የረድኡ። ነቲ ስርሒት ዝኾነነ ምንቅስቓስ ሓማስ ሕነ ናይ ምፍዳይ ስጉምቲ ከም ዝወስድ ከጠንቅቕ ጸኒሑ እዩ። ኣብ ፊሊፒንስን ደሴት ታይዋንን ተኸሲቱ ብዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋታት ኣብ ፊሊፒንስ ጥራይ ሽዱሽተ ሰባት ከም ዝሞቱን ሓያሎ ካልኦት ደሃዮም ጠፊኡ ከም ዘሎን ሰብ መዚ ስርሒት ምድሓን ህይወት እታ ሃገር ኣፍሊጦም። ብዘይካዚ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣብ ሰፊሕ ክፋል ፊሊፒንስ ኣገልግሎታት መጓዓዝያ ምድሪ፣ ትምህርትን ካልእ ንጥፈታትን ተሰናኺሉ ከም ዝወዓለ ተገሊጹ። እቲ ባህርያዊ ሓደጋ ኣብ ደሴት ታይዋን እውን ተመሳሳሊ ክሳራታት የውርድ ከም ዘሎ ጸብጻባት ሓቢሮም። ሰፊሕ ክፋል ኤሽያ ንህቦብላዊ ማዕበል፣ ዕልቕልቕን ካልእ ባህርያዊ ሓደጋታትን ዝተቓልዐ ምዃኑ እዮም ክኢላታት ዝጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ክወርዱ ጀሚሮም። ሃገራዊ ማሕበር ሓርበኛ ስንኩላን ኲናት ሻውዓይ ምዱብ ኣኼባ ማእከላይ ባይቶ ኣብ ባረንቱ ኣቃኒዑ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ዓቕሚ ኣባላቱ ንምዕባይ ስልጠና ወዲቡ። ኣብ ቀዳማይ መንፈቅ 2023 ንግዳዊ ልውውጥ ምስ ሃገራት ኣፍሪቃ ብ35 ሚእታዊት ከም ዝዓበየ መንግስቲ ሩስያ ሓቢሩ። ማሊ ከም ወግዓዊ ቋንቋ ክትግልገለሉ ዝጸንሐት ቋንቋ ፈረንሳ ብመበቆላውያን ቋንቋታት ክትትክኦ ወሲና። ሚኒስትሪ ምክልኻል ጃፓን ኣብ ባጀት ምክልኻል ወሰኽ ክግበር ናብ ባይቶ ሕቶ ኣቕሪቡ። ንሎሚ ዓርቢ 28 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ክትከታተሉ ንዕድም። ብሩኽ መዓልቲ።